سلام كبرات تخاتلتنا كما يتقنيو لهم يحزلكم قريبا زلخو بزعبا قنጫል تعذبت سدتي اب ግብጽ ዝብልዩ ሰናይ መክተታል سدت زولدو محبراو ጎንፂ حسم قيد بتخ حقታት አካይዳ ናይ ዝነበረለ ዓድን ካለን ጼረ ናብታ ቤተይ ምስጢረይ ዝብላ حلف ዝኾነ ናይ ቀዳምነት ሰሪዐ ጠለባታ ዘማላ አላ ናይ ገዛ ክራይ ቤተይ ዝዕቆ ብልክዕ ወላ ወርሕ መፀ ኣብ ጽላላ ንኽዕቀብ ወርሕ ሙሉእ ዝጭነቐላ ይኹን ክሳብ ሕጂ ወላ ባህግታተይ ይርከብ ኣብ ትሕቲ ፈጣሪ ግን ኣብታ ቤተይ ዝብላ ቤት ክራይ ተዓቂበ ኣለኹ ኣብ ከምዚ እዋን ንግሆ ወፅየ ብዝተፈላለየ ኣጋጣሚታት ለይትከኣቱ ከለኹ ካብ ገዛይ ርሑቕ ዘይኮነት ናይ ግብፃውያን እንዳሻሂላ እዛ ገዛ እዚኣ ማዕረ ግብፃውያን ስደተኛታት ኤርትራውያን ይሕዋተይ እውን ዝግልገሉላ ዕምርቲ ገዛያ ኣብዛ እንዳሻሂ ኣቲኻ ዝኾነ ዝስተ ኣዚዝካ ዋይፋይ ብነፃ ኢኻ ትጥቀም ሕጊ ናይቲ ገዛ እዩ ነዚ ኣብ ረብሓ ብምእታው ድማ ምስ ስድሮኦም ይሕዋቶም ቀረብቶምን ይረኸቡ ገለን ቀለቡን መኽፈሊ ገዛ ክራይን ዝኸውን ይልምን ገለን እውን ህላውነት ምስ ቀረብቱን ካልእን ይለዋወጥ እቲ ዝበዝሐ ናብራ ስደት ኣብ ግብፂ ከምዚታት እዩ እዛ እንዳሻሂ ኣብ መንገዲ ብምዃና ውሕድ ዘይኮነ ግዜ ብቕድሚኣ ሓሊፈ ብርክዝ ዝበሉ ኤርትራውያን ስደተኛታት ሕዋተይ ዓማዊል ናይ ዛገዛ እዮም ኣብ ነፍሲ ወከፍ ጉዕዞ ይክሪኦም እንከለኹ ንነፍሰይ ሓዊሰ ኣብ ውሽጠይ ዝገማዳሕ ኣብ ሕቶ ጉፍ ብለን ክሳብ ማእሲና መልሲ ዘይረኽበሉ ሕቶ ይመላለሰኒ እንድዒ መልሲ ዘይረኽበሎም ሕቶታት ከልዕሎም ኣይብራህንን ግን ድማ በጨቕብለኒ ኣብ ዝሓለፈ ቀረባ መዓልታት ብደገ ወፅየ ውዒለ ናብታ ጽላለይ ሓቋፊተይ ዝብላ ገዛይ ለይቲ ከባቢ ሰዓት 2 بقدم زاندا شهي أبز حلف كل جزيو ولو وحدات زي يكونوا حبشة يري أبز أوان زيد ما الفغالة جزيو وش أي حلنا يستنكف أجت مستفدر حدا بعد ما نشتي بكل عد ما 10 شديشتي 10 شو منتظر ركب إيرتراوي سدتنيا عبدلت من قد وتيو مستسبي زبلو كرابيو بتليفون الزهر بزلو كسم أي حرفكم قندما تسفى مغراطن محراقن نايز عشل سدتنيا كاب قنا